ኢትዮጵያ ከድሕን ዝኽእል ስራሕ ክንሰርሕ የብልናን። ተኽኢልና እታ ዓዲ ከፍርሳ ዝኽእል ስራሕቲ ኢና ክንሰርሕ ዘለና። ሰላም ኣሕዋት፣ እንታይ ኢና ንሰምዕ ዘለና? ወዲ ጣባ ንኢትዮጵያ ኣብ ኢድና እያ ዘላ ኢሉ ኣጠንቂቑ ኣሎ። ኢትዮጵያን አንድ ነገር ልንገራቸው። ኢትዮጵያ የምትባል ሀገር እንደ ሀገር፣ እንደ መንግስት፣ እንደ ስርዓት የኢትዮጵያ እድል በኤርትራ እጅ ነው። ይሄ ዝም ብላችሁ ዋጡት፣ እንደዚህ ዋጡት። ስለ እውነት ነው የምነግራችሁ። ከምኡ ድማ ምንቅስቓሳት ኣግኣዝያን ንኢሳያስ ሓደ ወርሒ ነጽንሖን እናበሉ እዮም። ቴሌቪዥን ናህና፣ ሳተላይት ናህና ተጀሚራ ኢሳያስ ወርሒ ኣይጸንሕን እዩ። ኣዱ ብሌና እውን ብዛዕባ ርክብ ኣወል ስዒድ ኣውፂኣቶ ኣላ። መን እዮም ህወሓት? እንታይ ይፈልጦም ኣነ? ያኸ ግደፉና ያኽ። ዋ፣ ገሊኦም ከዓ ኣወል ስዒድ ከመይ ኣሎ ክኣብሉኒ መፂኦም። እንታይ ያ ኣወል ስዒድ ኣነ እንተ ሰብኣየይ ድዩ? እንታይ ይፈልጦ ኣነ ኣወል ስዒድ? ክሕርቆም ኢለ ወዲ ውለለይ ተበልኮም ሲ። ከምኡ ድማ ዕንዱ ናተይ ቲሸርት ናተይ ካናቴራ ከም ትኸደኑ ርግፀኛ እየ ይባፃሕ ኣሎ እዩ እናበለና እዩ። ኣሜሪካ ክዳነይ ከም ዝበፅሐ ጣጣማ ዝመስል ናተይ ከም ዝገበሩ፣ ኣብ በዓል ኣዲስ ኣበባ ከም ዝገበሩ ዝገበራ፣ በዓል ኡጋንዳ ከም ዝበፅሐ፣ ብዓብዩ ከኒ ኤርትራ ኩላ፣ ካብ ርእሲ መራ ስጋብ ርእሲ ከሳ ጣጣማ ዓንዱ ዝብል ክዳን ከም ዝኸደኑ ኣነ እዚ በፂሕኒ እዩ። መናእሰይ ግደፉ እንዶ ይትፀግቡ ኣለኹም፣ ናብ ልብኹም እንዶ ተመለሱ ግደፉ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትፀንሑ ድማ ብትሕትና ይላበወኩም። እንተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሰናይ ምክትታል። ኣሕዋት፣ እሞ እስኪ ከም መጀመሪ ምድላውና ክኾነና ኣብዚኣ እኒኦ ሓደ ዓብዪ ወላዲ ይመኽሩና ኣለዉ እሞ ንስማዓዮም። ብጣዕሚ እያ ደስ ትብል። መናእሰይ ግደፉ እንዶ ይትፀግቡ ኣለኹም፣ ናብ ልብኹም እንዶ ተመለሱ፣ ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ፣ ሕደጉ እንዶ ቅድም ከምኡ እኮ ነበርናን፣ በስመ ኣብ ኢልና ኢና እንጀራ ንበልዕ ነርና፣ ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕልን ሰቂልና ደይንብዕልን እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋፅ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ እንታይ ክዛረብ ተብሉ ሓሊፈ፣ እንታይ ክንዛረብ ተብሉ ሓሊፈታ። ኣታ ሕደጉ እንዶ ከምኡ ደና ነራታ። እወ ኣቦና፣ ኣቦዋ፣ ከም ናትኩም ጸሎት ደኣ እምበር ከም ናትና ተግባር፣ ከምዚ ናይ ሕዚ ዘኒኦ ተግባርና ደኣ እሞ ሲኦል እኳ ሲንእሰና እዩ ኣሕዋት። እዞም ኣቦና ዝብልዎ ዘለዉ ምኽሪ ግን ንኹላትና እዩ ዝምልከት እሞ ኩላትና ልቢ ንግበር። ኩላትና ንገብሮን እንሰርሖን እንዛረቦን እናፈለጥና እናስተውዐልና ንዞም ወለድና ተንመስልስ ብጣዕሚ ጽቡቕ እዩ። በረከት ናይ ፈጣሪ እውን ይበጽሐና ማለት እዩ። እሞ ያው ናይዞም ወለዲ ምኽሪ ኩላትና ንስማዓዮ ክብለኩም ይደሊ ኣሕዋት። እስኪ ንቐጽል። ሕዚ ኸዓ ሓደ ሓውና እኒኦ፣ ሓደ ንእሽተይ ህፃን ቆልዓ ብጣዕሚ ደስ ዝብል ክራር ምስ ኣንደበቱ ኣለዎ። እስኪ ንስማዓሉ። ኣሕዋት፣ እንታይ እዩ ዝዝክር ኣሎ? እዚ ሽኮረይ ዝኾነ ቆልዓ እዚ ኸ፣ እዚ ህፃን ቆልዓ እዚ ይዝክር፣ እንታይ እሞ ክገብር እዩ ዝብለና ዘሎ? እንታይ እዩ ዝዝክር ኣሎ ኾን? እንታይ ይዝክር ይህሉ ኢልኩም እስኪ ሓሲብኩም ኣሕዋት? ግን ደስ ክብለካ ምሽ ዶ? ዋይ፣ እስኪ ደሓን። ነዚ የዕቢኻ ኢና ክንብሎ ንደሊ፣ ኩላትና የዕቢኻ በልዎ፣ ወይ ከዓ ዓብዩ ክኸውን እውን ተስፋ ንገብር ማለት እዩ። እዚ ቪድዮና መዓዝ ከም ዝኾነ ስለ ዘይንፈልጦ። እስኪ ደሓን፣ ሕዚ ኸዓ ምንቅስቓስ ኣግኣዛውያን ናትና ናይ ሳተላይት ቲቪ እንድሕር ሰቒልና ንኢሳያስ ሓንቲ ወርሒ እውን ኣይነጽንሖን፣ ክነውድቖ ኢና፣ ክነባርሮ ኢና እናበሉና እዮም። እስኪ ንስማዓሎም። ጌርኩምሲ እንታይ ግበሩ የብለኩም ዘለኹ? ኢደ ኢደ ተልካ እዛ ቴሌቪዥን ተልና ኣነ ቃል ኣትወልኩም፣ ቃል እየ ዝኣትወልኩም። ቴሌቪዥን ናህና፣ ሳተላይት ናህና ተጀሚራ ኢሳያስ ወርሒ ኣይጸንሕን እዩ። ወርሒ ይጸንሕ። ነዚ ዝብለኩም ዘለኹ ከዓ ኣብ ጭብጢ ተመርኮሰ ይነግረኩም ዘለኹ። እዞም ኣቦና ሰሚዕኹሞም ዲኹም? ኣነሲ ኣብ ጭብጢ ዝተመርኮሰ ነገር ሓቂ እየ ዝነግረኩም ዘለኹ። ንሕና ቴሌቪዥን፣ ሳተላይት ቴሌቪዥን እንድሕር ሰቒልና፣ ኢሳያስ ብድሕሪኡ ሓደ ወርሒ ኣይጸንሕን፣ ክወድቕ እዩ እዮም ዝብሉና ዘለዉ። ባይዘወይ ኣነሲ ከምዞም ሰብኣይ እዚኦም ኮንፊደንስ ዘለዎ ሰብ ርኢኹም ዶ ትፈልጡ? ብዙሕ ግዜስ ኣነ እዚ ሰብ እዚ ከፈንፍነኒ መዓት እዩ፣ እዚ ሰብ እዚ ከምዚ እዩ፣ እዚ ሰብ እዚ ከምዚ እዩ። ብቻ ዓርሶም ከመይ ኣቢሎም ከም ዝርእዩ እዩ ኣነ ዘይርደአኒ ማለት እዩ። ብካሊእ ኣይኮነን ኣሕዋት፣ ኮንፊደንሶም ግን ኢልካ ካሊእ ዓይነት እዩ። እስኪ ድሓን ይሰቐል እሞ እቲ ሳተላይት ቲቪ ይስቀልዎ እሞ እስኪ ንኢሳያስ ኣብ ውሽጢ ሓደ ወርሒ እንተባረርዎ ተለዉ እስኪ ክንሪኦ ኢና እስኪ ሽዑ። እሞ እዚኣ ደዳ ማያ ደዳ ኣይግበሩን እቶም ኣሕዋት። ከም ጉራ ዝኸውን እንተኮይኑስ ማያ ክገብሩ እዮም ኢልና ተስፋ ንገብር ኣሕዋት። እስኪ ድሓን ንቐፅል እስኪ። ህወሓት ከመይ ሓዲሩ? ደሃይ ኣለኪ ዶ? ኣሕዋት፣ ህወሓት ከመይ ሓዲሩ? ደሃይ ኣለኪ ዶ እዩ ዝብላ ዘሎ ንኣዱ ብሌና ማለት እዩ። ኣዱ ብሌና ብቐዳማይ ኣስታዊስኩማ ኢኹም። ኣወል ስዒድ ኣብ ምድላዉ ኣምፂእዋ ሓፍተይ እያ፣ ዋላ ምሸት ትፅረፈኒ፣ ንግሆ ግን ሓፍተይ እያ እናበለ ነይሩ እሞ፣ እስኪ ደሓን ናታ መልሲ ከ እንታይ ይመስል? ብዛዕባ ህወሓት ክትነግረና እያ፣ ብዛዕባ ኣወል ስዒድ እውን ማለት እዩ። እስኪ ንስማዕ እያ። መን? ህወሓት ከመይ ሓዲሩ? ወናኒ ወርቂ። ኣታ ሰላም ዘይትብሉ፣ ኣታ ደቅና ክንዕቢ ዘይግበር ትብሉኒ ኣለኹም ንዓይ። መን እዮም ህወሓት? እንታይ ይፈልጦም ኣነ? ያኸ ግደፉና ያኸ። ዋ፣ ገሊኦም ከኣ ኣወል ስዒድ ከመይ ኣሎ ክኣብሉኒ መፂኦም። እንታይ እያ ኣወል ስዒድ? ኣነ እንተ ሰብኣይ ድዩ? እንታይ ይፈልጦ ኣነ ኣወል ስዒድ? ክሕርቆም ኢለ ወዲ ውለለይ ተበልኮምሲ ዩቲዩብን ገለ ሰሪሖምሉ ዓለም ኩላ ባልባል ኣቢሎሞ። ከምዚ መንግስቲ እዮም እኮ ትርእይኒ ንዓይ። እወ ንደዋወል ኢና ክንደይ ዓመታት ምስኡ ሰሪሐ ገለ ብሎም ቆቆሪፆም በቃ ኮለል እውይ ስምዕዋ እውይ ራይዋ ምስ ኣወል ስዒድ እያ ትሰርሕ። ያ ጀማዓ እንታይ ትኾኑ ኣለኹም? ኣነ ታራ ሰብ እየ፣ ታራ ሰብ፣ ታራ ስደተኛ ከማኹም እየ። ግደፉኒ። ዝበለቶ ሰሚዕኹሞ ዲኹም ኣዱ ብሌና? ኣነ ምስ ኣወል ስዒድ ኮነ ምስ ህወሓት ምንም ዓይነት ርክብ የብለይን። ንዓኹም ከሕርቕ ኢለ ዝኾነት መዓልቲ ምስ ኣወል ስዒድ ይደዋወል እየ ኩሉ ግዜ ኢለዮምሲ፣ እዚ ኩሉ ሓቂ መሲልኩም ሕዚ ከዓ ከመይ ኣሎ ህወሓት ከመይ ኣሎ ኣወል ስዒድ ትብሉኒ ኣለኹም እሞ ሕደጉኒ ደቀይ ከዕቢ እየ ትብለና ዘላ እሞ፣ ዝሓለፈ ተስታውስዋ ኢኹም። ናይ ክንደይ ወርሒ ርክብ ኣለና ምስ ኣወል ስዒድ ንደዋወል ኢና ኩሉ ግዜ ገለ መለ ኢላትና ነይራ። እዚ ኩሉ ሓሶት እዩ ማለት እዩ። ሕዚ ኣሕዋት፣ ግደፉን እሞ ደቀይ ከዕቢ ኣነስ ተራ ሰብ ከማኹም ስደተኛ እየ እያ ትብለና ዘላ ማለት እዩ። ግን እዚ ኩሉ ሰብ ሓቂ መሲልዎ ብቐዳማይ ቢልቢል ኣቢልዋ እዩ። ያው፣ ኩላትና ቢልናያ ኢና። ሕዚ ግን ትርእይዋ ኣለኹም ንድሕሪት ተመሊሰ ምንም የብለይን ተራ ሰብ እየ ትብለና ኣላ ማለት እዩ። እስኪ ድሓን ንቐፅል ሕዚ ኸ። ጽምዶ ገይሮም ኣይገበሩን፣ ግን እዚኦም ሰባት እዚኦም ንዕኦም እዩ ዝጥዕሞም እምበሪ ንዓና ንህዝቢ ኤርትራ ጽምዶ ገይሮም ካብ ስደትና ዘብቅዕ እንተኮይኑ ተቃዋማይ ይኹን ደጋፋይ ይኹን ኣብ ስደት ዘሎ ብምላእና ብክልተ ኢዳውና እናጠቅዓና ክንቅበሎ ኢና። ንምንታይ ተልካኒ ኤርትራውያንና ደለይቲ ሰላም እምበር ደለይቲ ጽልኢ ደለይቲ ደምነት ኣይኮንና። ንሕና ኣብ ዓድና ደም ርኢናዮ ዘይንፈልጥ ኣብ ስደት መጺና ኤርትራዊ ምስ ኤርትራዊ ክቃተል ርኢና። ኣብ ዓድና ከምኡ የለን ኣይንፈልጠና ንሕና። ኣነ ደም ርእየ ኣይፈልጥን እየ ኣብ ህይወተይ ሙሉእ። ኣብ ስደት መጽየ ግን ይርኢ ኣለኹ። ሕጅስ በጃኹም ኣይንባላዕ ነንሒደና። ኣብዚ መጺና ስቕ ኢልካ ሳሆ ዶ ወላ ገለ ዶ ወላ ገለ ኢልካ ይትረፍ። እንታይ ክዓብሰልካ ሳሆ ኢልካ ገለ ኢልካ ዝኾነ ኢልካ ተዛሪብካ ተምጽኦ ትቕይሮ ነገራት የለን። የብካ ኣነ ስደተኛ እስኻ ስደተኛ ኢኻ። ሓደ ዓይነት ሽግር፣ ሓደ ዓይነት መከራ፣ ሓደ ዓይነት ጭንቀትና ንሕልፍ ዘለና ኣብዚኣ። ካልኣይ ኣብዚ ደጊፍካ ኣይደገፍካን 200 ዓዲ በጺሕካ ኣይመጻኻን በጺሕካ መጺኻ ተመሊስካ ገለ ተቕይሮ ተምጽኦ ነገራት የብልካን። ጸሓይካ ተጸሊኻ ከምዚኣ ናይ መን እዩ ዝበሃል እዚ፣ ከተማ ዝበሃል ኤርትራ ኤርትራ መንግስተይ መንግስተይ ይብል ነይሩ ባኸይዱ ጸሓይ ናይ ጋሽ ባርካ ርእሱ ምጨፍጨፈቶ እዚኣ ምስ መጸ እንታይ ኢልካ ደንዚዙ ብኣገሩ ሰንቢዱ ገዲፍዋ። ሃገረይ ምባል ገዲፉ ሰራዊተይ ምባል ገዲፉ ገለ ሰጥ ኢሉ ብኣገሩ ህይወቱ የመሓድር ኣሎ። ሕጂ ንንቃሕ መንእሰያት ካብ ኩሉ እዚኦም መንእሰያት ካብ ምቅትታል ጠጠው ነብሎ፣ ምትሕርራድ ነንሒደና ጠጠው ነብሎ፣ እዚ ተቃዋማይ ደጋፋይ ኢልና ነንሒደና ንጣፍኦ ዘለና የብቅዕ በቃ ንግደፎ ኩላትና። እወ ትኽክል ምኽሪ እያ እዛ ነገር እዚኣ፣ እዛ ሓሳብ ንሳ ስለ ዝተመቸትኒ ኣሕዋት ናብዚ ኣምፅኤያ ዘለኹ። እቶም ምንም ዓይነት ሕማቕ ነገር ዘይፈልጡ መንእሰያት ኣብ ስደት ወፂና ግን ንቀታተል ንተሓራረድ ደም ንረኣ ኣለና ንፋሰስ ኣለና እዮም ዝብሉ ዘለዉ። ኩሉ ሰብ እቲ መንእሰይ ሕዚ ዘሎ ማለት እዩ ኩሉ ተረዳዲኡ ብሰላም ተረዳዲኡ ዋላ ተቃዋሚ ድዩ ደጋፊ ኮይኑ ኩሉ ኣብ ትግራይ ዘሎ ይኹን ኣብ ኤርትራ ዘሎ ይኹን ማለት እዩ እቲ ኣብ ስደት ዘሎ ይኹን ኣብ ገለ ዘሎ ኣብ ኩሉ ዘሎ ሲ ተረዳዲኡ ተዝኸይድ ደኣ እምበር እዚ ጽምዶ ፈጢርካ ኢኻ እሞ ንምንታይ ከምዚ ትኾን፣ ንምንታይ ጽምዶ ትፈጥር፣ ንምንታይ ዘይትጽመድ፣ ንምንታይ ምሳና ዘይትኾን ገለ መለ ዝበሃል ነገር ኣሕዋት ኩላትና ብልቢ ተንሪኦ እሞ ተንረዳድአሉ እየ ክብለኩም ዝደሊ። እቲ ጽምዶ ጽቡቕ እዩ፣ ሰላም ዝፈጥር እንተኾይኑ ጽቡቕ እዩ፣ ኩላትና ንደልዮ ኢና። እንተዘይኮይኑ ግን እቲ ምቅትታል፣ ምትሕርራድ፣ ምጽርራፍ፣ ምጉናጽ ገለ መለ ግን ጽቡቕ ጠቓሚ ስለ ዘይኮነ ንዓና ዝጎድእ ደኣ እምበር ዝጠቅም ስለ ዘይኮነ መንእሰይ ኩሉ ክነቅሕ ኣለዎ ኣብዚ ነገር እዚ ክብለኩም ዝደሊ። እስኪ ንኺድ። ወዲ ጣባ ከዓ ሕዚ ኢትዮጵያ ኣብ ኢድና እያ ዘላ እሙን ይብሎም ኣሎ፣ የፈራርሖም ኣሎ ኢትዮጵያውያን። እስኪ ንርኣዮ። ኢትዮጵያን አንድ ነገር ልንገራችሁ፣ ኢማራት ታንክ ይሰጣችሁ ይሆናል፣ ኢማራት አይሮፕላን ይሰጣችሁ ይሆናል። የሚዋጋ ሐሞት ወይ የላችሁም አልልም፣ ግን ኢትዮጵያ ኢትዮጵያ የምትባል ሀገር እንደ ሀገር፣ እንደ መንግስት፣ እንደ ስርዓት የኢትዮጵያ እድል በኤርትራ እጅ ነው። ይሄ ዝም ብላችሁ ዋጡት፣ እንደዚህ ዋጡት። ስለ እውነት ነው የምነግራችሁ ያለው። ወዲ ጣባ ዝበሎ ሰሚዕኹሞ ዲኹም? ኣነ ስለ እውነት እየ ዝብለኩም ዘለኹ፣ ኢትዮጵያ ኣብ ኢድ ኤርትራዊ እያ ዘላ እዩ ዝብለና ዘሎ። ወሓጥዋ እዛ ነገር እዚኣስ እውነት እያ፣ ሓቂ እያ፣ ወሓጥዋ እዩ ዝብለና ዘሎ። ኢትዮጵያስ እንተስ ክተልማዓ ድዩ፣ እንተስ ክተፍርሳ ድዩ፣ እንተስ ክትብፅብፃ ድዩ፣ እንተስ ኩሉ ክትገብራሲ ናይ ኤርትራ ዓቕሚ ሙሉእ ብሙሉእ እዩ ዝብለና ዘሎ። ብሙሉእ ዓቕማ ኤርትራ ንኢትዮጵያ ከም ደስ ዝበላ ክትገብራ ትኽእል እያ ማለቱ እዩ፣ ብኻልእ ይበሃላ ማለት እዩ። እስኪ ክንርኢ እቲ ነገር ከመይ ከም ዝፍጠር፣ ከመይ ከም ዝኸውን፣ ከመይ እዩ እቲ ዝፍፀም፣ እቲ ዝብሎ ዘሎስ ከመይ ከም ዝፍፀምስ ኩላትና ንሪኦ ንኾን ተቐኒና መቸም። እስኪ ደሓን ሕዚ ከዓ ሰልጠነ ሓውና ይናደድ ኣሎ እሞ እንታይ የናዲድዎ፣ ንመን ይፃረፍ ዘሎ እስኪ ንረኣዮ። እዚ ደጋፊ ህግደፍ እዩ። እዚ ብሕጹጽ ትሪእዎ ዘለኹም ሕጂ ኢብራሂም ትራኦረ ካብ ከይሓፈረ ብዛዕባ ሃገሩ ክዛረብ ኣይክእልን። ባርያ ንህግደፍ እንዳደገፈ ብዛዕባ ኢብራሂም ትራኦረ ተደኒቑ እዩ ዝዛረብ። ርእይዎ። ብዛዕባ ኢሳያስ ክዛረብ ከሎ ግን ፕሬዚደንት ኢሳያስ ንራሻ ከይዱ ፕሬዚደንት ኢሳያስ እናበለ እዩ ክዛረብ። ልሕጹጽ፣ ጁፍጁፍ፣ ዓጢነ፣ ባርያ። ንስኻ በሎ ኣኽሊሉ ኣብቲ ስቓይ ዘለካ ዓዲ በሎ ብዛዕባ ህዝብኩም ብዛዕባ ዓድኩም ሽግር ክትዛረቡ ብጮ ዘይትብሉ ብዛዕባ ናይ ካልእ ዓዲ ክትዛረቡ ዮሃንስ ከማኻትኩም ስለ ዝበዝሑ እዩ እዚ ህዝቢ እዚ ኣብ ስደት ዝነብር ዘሎ። ሎቕማጽ ክትልቕምጹ ጥራይ ኣኺልኩም። ልሕቲት ልሕቲት ልሕቲት። ሰልጠነ ሓውና ዳታ እዩ ክንድዚ ናዲድዎ ኣሕዋት። ውይ ውይ፣ ኣ? ኣነ ጸርፊ ካብ ሰልጠነ ሰሚዐ ኣይፈልጥን ነይረ እሞ ንመጀመርያ ግዜ እየ ሕዚ ሰሚዐ ኣሕዋት፣ ሞስ ገሪምኒ። ይጻረፍ ድዩ ገለ ኢለ እየ እምበር ብኻልእ ኣይኮነን። ግን እንድዒ ምጽራፍ ጽቡቕ ኣይኮነን። እንድዒ ኣብ ሚድያ ብፍላይ ጽቡቕ ኣይኮነን፣ ጽቡቕ ኣይመጽን። ዋላ ትኽክል ተዘይተፈጠረ፣ ትኽክል ዋላ ተዘይተሰርሐስ ምጽራፍ ንማንም ሰብ ንተቃዋሚ ኮነ ንደጋፊ ጽቡቕ ኣይኮነን፣ ኣይጠቅምን ኢለ ስለ ዝሓስብ እዩ። እስኪ ሓደ ሓውና ከዓ ኣብዚኣ እኒኦ ብዛዕባ ምፍራስ ኢትዮጵያ ከመይ ክንገብር ከም ዘለና ገለ መለ እዩ ዝዛረብ። እስኪ ንስማዓዮ። ሰለስተ ጽምዶ ፈጢሮም ዝህሉ መከራ ዘውዕሉና ዝፈጸሙልና ሰባት ተፈላልዮም እሶም ክልተ ምሳና ክሰርሕሉ ዝኽእሉ ኣግባብ ተፈጢሩስ እምኖ ጻውዒት እናገበሩስ እምኖ ናይ ሰላም ጻውዒት እናገበሩስ ካሊእ ማለት ምትንታን ናይ ጸና ኣይኮነን። ኢትዮጵያ ከድሕን ዝኽእል ስራሕ ክንሰርሕ የብልና። ተኽኢልና እታ ዓዲ ከፍርሳ ዝኽእል ስራሕቲ ኢና ክንሰርሕ ዘለና። ኢትዮጵያስ ከፍርስዋ ዝኽእሉ ዝኾኑ ነገራት ኩሉ ነገራት ክንገብር ኣለና። ኣሕዋት ትሰምዕዎ ኣለኹም ዲኹም? ኢትዮጵያ ዘፍርስ ነገራት ኩሉ ክንሰርሕ ኣለና እዩ ዝብለና ዘሎ ዝሓውና። ዋ፣ እንታይ ሓሲቡ ደኣ? ከቢድ እዩ። ግን ኣብ ትግራይ ኮይንካ እዚ ኩሉ ነገራት ምዝራብ ግን ሓደ ሓደ ግዜስ ናብ ሓደጋ ከየእትወና ይፈርሕ እየ ኣሕዋት። ምናልባት ዝሓዝካዮ ዘይብልካ ሓደ ሓደ ግዜ ቢያንስ ትሰርሖ ነገር እኮ ክህሉ እኮ እዩ፣ ግድን እኮ እዩ። ኣብ ውሽጥኻ ብምንም ናብ ሚድያ ዘይወፀ ነገራት ትሰርሖ ነገራት ክህሉ ግድን እዩ። እዚ ኮይኑ ግን ኣብ ሚድያ ወፂኻ ከምዚ ገለመለ ገለመለ ግን እንድዒ ናብ ሪስክ ከየእትወና እየ ዝብል ኣሕዋት ኣነ። እስኪ ሕዚ ከዓ ዕኑዳ ሓውና ቲሸርት ከከፋፍል እየ፣ ናተይ ቲሸርት ኣብ ኩላትኩም ኣብ USA፣ ኣብ ኣዲስ፣ ኣብ ዩጋንዳ፣ ኣብ ኩሉ ተጠቐሙሉ ይብለና ኣሎ እሞ እስኪ ንስማዓዮ። ክዳነይ ከም ዝበፅሐ ጣጣማ ዝመፅእ ናተይ ከም ዝገበሩ ኣብ በዓል ኣዲስ ኣበባ ከም ዝገበሩ ዝገበራ በዓል ኡጋንዳ ከም ዝበፅሐ ብዓብዩ ከኒ ኤርትራ ኩላ ካብ ርእሲ መራ ስጋብ ርእሲ ገዛ ጣጣማ ዓንዱ ዝብል ክዳን ከም ዝቆፀሉ ኣነ እዚ በፂሕኒ እዩ ዋላ በፂሕኒ ሰባት ነጊሮም እዮም። ኣሕዋት ኣነ ግን እንታይ ድዩ ዝገርመኒ ሲ ጣጣማ ዓንዱ ሲ እንታይ ዓይነት ታሪክ እንታይ ዓይነት ብጣዕሚ ሌጀንድ ዝኾነ ሰብ ኮይኑ እንታይ ዓይነት ታሪክ ፈፂሙ ስለ ዝኾነ እዩ ናተይ ቲሸርት ኩሉ ግዜ ኣብ ኤርትራ በቃ ኩሎም ተኸዲኖሞ እዮም እዩ ዝብለና ኩሉ ግዜ። ሕዚ ከዓ ኣብ ኣዲስ ኣብ ዩጋንዳ እና ኣብ USA ተኸዲኖሞ ይበሃል ኣሎ። ሕዚ እውን ካሊእ ዙር ካልኣይ ዙር ከነብፅሕ ኢና እዩ ዝብል ዘሎ። እንታይ እዩ ከመይ ተፈጢራቱም ኣሕዋት? ወይስ ኣነ ዘይተረድእኒ ጣጣማ ዓንዱ ዝፈፀሞ ብዙሕ ታሪክ እኒኦ ኮይኑ እዩ? እዚኣ እባ ንገሩና ፕሊዝ። ድዮምስ እንታይ እዩ የዕብድዎ ድዮም ኣለዉ ኣይፈልጥን። ብቻ እንድዒ ችላ ዘይብልዎ እቶም ሰባት እውን ኣይፈልጥን። ሕዚ ከዓ እንታይ ኢሎሞ መሲልኩም? ናሆም መስተ ደርፊ ኣውፅእ ኢልካ ይብልዎ ኣለዉ እሞ እስኪ ንስማዓዮ ሪኣክሽን። መስተ እዚ ደርፊ ውፅኢልካ ኣሎ፣ ናትካ ደርፊ ተደርፊ ኣሎ ይብሉ ኣለዉ። ይብሉ ኣለዉ ኩላ። ዓንደ ባዕሎም ኮም ኢሎም ብልቢ። እወ፣ ያ። ናሆም ዳረብ ዘለዉ። ናሆም ይብሉ ኣለዉ፣ ናሆም ኣውፅእ ይብሉ ኣለዉ። ናሆም ይብሉ ኣለዉ፣ ያ ዓንደ ውፅእ ኣለዎ። ኣይ፣ መንጎም መን ያለ? እንታይ ትብል እታ ደርፊ? እታ ደርፊ እንታይ ትብል? እታ ደርፊ ኣሪፍ ንገርና። ፈሊጦም ዝሓወኑ ምኖረ ክለ ብሎክ ብሎክ ይበሉ ኩላኹም። ፈሊጦም ዝሓወኑ ንኩላ ብሎክ ብለካ፣ ብሎክ ብለካ። ኣብ ቅድሚ ኣምላኽ ሰራሽነ እንተሃሊኻ ንኩላኻ ብሎክ ብለካ። እንታይ ትብል እታ ርእሲ? ኣሕዋት በይዛኹም እዛ ርእስቲ ንገርዎ፣ እዛ ናሆም መስተ ንዕንዱ ዝደረፈሉ ደርፊ እዛ ርእሳስ ንገርዎ ፕሊስ፣ ንኩላትና ብሎክ ከይብለና። እንታይ ገበረኩም ግን እዚ ሰብ እዚ ግን ሰላሙ ዘይትህብዎ? ኣብ ላይቭ ይኣቱ ራን ትብልዎ፣ መፃናካ ትብልዎ፣ ገለ ትብልዎ፣ ኩሉ ግዜ በቃ ኣብ ቴረር ኢኹም ኣእቲኹም ኣንቱም ኣሕዋት። ሕዚ ከዓስ ናሆም መስተ ደርፊ ኣውፅእ ኢልካ እዩ። ኧረ ሕደጉ ሕደጉ፣ ብሎክ ኢልና ከይዓርፍ እሞ ከይንስእኖ ከይንናፍቆ። ንኩላትኩም ብሎክ ክገብረኩም እዩ ዝብለና ዘሎ፣ የፈራርሕና እኮ እዩ ዘሎ ቤተሰብ። ሕደጉ ሕደጉ ግደፉ። እስኪ ሕዚ ከዓ ሓዱሽ ተፋልጥናዮ ንእሽተይ ናይ ቲክቶክ መስሓቅ ኣሎ፣ እስኪ ንርኣዮ። ኣነ ወዲ ኣስመራ እየ። ኣስመራ ንዓይ ትፈልጠኒ። ኣነ ሰብኣይ ወዲ ኣስመራ፣ ሰብኣይ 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 ናይ ሰቡት። ንዓይ ብኣካል ደለኒ ሰብ እምፃእ ይርከበኒ ንዓይ ፃፈል ንዓይ ስብእነቱ ዝገልፅ ሰብሲ ፅባሕ ይፅሓፈለይ ንዓይ። ምንባር ዝፀገሞ ሰብ ወይ ከዓ ምንባር ዝፀልእ ሰብ ይፅሓፈለይ ንዓይ። ዋ እንታይ ዝፍጠር ኣሎ ኣሕዋት? ኣነ ግን ኣብዚ ምድረ ቲክቶክ እንታይ እዩ ዝፍጠር ኣሎ ይፈልጥ። እዛ ቲክቶክስ ንዓና መዕበዲት ተባሂላ ግዲያ ተፈጢራ። ሓደ ሓደ ግዜስ ሰብ ሰሰኺሩ ገለ ኮይኑ በቃ ሓዚኑ ተሓጒሱ ሰኺሩ ሓሚሙ ኩሉ ግዜ በቃ ኣብ ቲክቶክ ነገረ ላይፍና ብምሉእ በቃ ኣብ ቲክቶክ ተዘርጊሑ ክቐሪ ኣሕዋት። ኣነ ግን ሕዝስ ብጣዕሚ እዩ ዘሕዝነኒ ዘሎ። ብዙሓት ዘይንፈልጦም ሰባት መዓልቲ መዓልቲ ንፋለጦም ኣለና። እቲ ሓደ ዲስኦርደር ዘለዎ፣ እቲ ሓደ ዝሓመመ፣ እቲ ሓደ ዝተሓጎሰ፣ እቲ ሓደ ዝጠመዮ፣ እቲ ሓደ ዝተፀገመ፣ እቲ ሓደ ዝተሓጎሰ፣ በቃ ብኩሉ ብኩሉ ዓይነት ሸነኽሲ ብዙሕ ዓይነት ሰብ ክንፋለጥስ ቢዚ ገይርና እዚ ቲክቶክ እዚ። እስኪ ደሓን ሕዚ ከዓ ሚሊ ሓውና ሸይጣን ሒዙኒ እዩ ክቃለሶ ይከኣልኩን ይብለና ኣሎ እሞ እስኪ ንስማዕ። ጸሎት ከይኸድኩ ይሓውኒ። ንስኻ ከዓ ሚሊ ሓወይ ንሸይጣን ዲል ኣይትሃቦ፣ ዕድል ኣይትሃቦ፣ ነብስኻ ኣረጋግእ። ኣስካዕና ብዕሩኽትና ገይሩ መፃና፣ ብገለ ገይሩ መፀና። ወላ ደይብልካ ከለኻ በቃ ሕጂ ሎሚ ወላ ሓንቲ የብለይን እሞ ክድቅስ እየ ገለ ትብል እሞ ሓደ ደዊሉ ንዓ ጭረብ ንዓ ዝተብለካ ደሞስ ይበሃ ትብል። ሓሚመ ዶ ትብሎ፣ ሓሚመ ቅርጥማት ሒዙኒ ደቂሸ ኣለኹ ኢኻ ትብሎም ኣብ ከምዚ። ወይ ከዓ ቴሌፎን ዕፁ ተብላ። የብለይ የብለይን ኢልካ እንዳ ዘለኻ ሓሚመ ኢልካ ይዘረይ ይዘረይ። ሚሊ ግን ሓደ ሓደ ግዜ ሲ ምስ ልቡ ከም ዝዓብድ እዩ ዝነግረና ወዶ። ሕዚ እንታይ ድዩ ዝብለኩም ኣሎ ኣሕዋት? ናብ ማጨለት ክኸይድ እየ፣ ናብ ማጨለት ተዘይኸይደ ሲ ሰይጣን ሲ ብዝተፈላለዩ ኣዕሩኽትና ይመፀና፣ ብመሓዙትና ብገለ መለ እዩ ዝመፀና፣ ብኡ እዩ ክመፀና ዝኽእል ዘሎ እሞ ክፃወሮ ይከኣልኩን እዩ ዝብለና ዘሎ። ሕዚ ግን ናብ ማጨለት ከይደስ ክሓዊ ይኸውን እየ ዝብል ተስፋ እዩ ዝነግረና ዘሎ። ንሕና ከዓ ፅቡቕ ተስፋ ንገብር፣ ጸሎት እውን ንገብረልካ ማለት እዩ ሚሊ ሓውና። ሓደ ሓደ ግዜ ግን በቃ ምስ ልቡ ከም ዝዓብድ እዚ ሰብ እዚ ኩላትና ኢና ንፈልጦ። ሓደ ሓደ ግዜ ናይ ልቡ መፁ ይበኪ፣ ናይ ልቡ ይዛረብ፣ ብዙሕ ነገራት ዋ ኩላትና ኣብቲ ላይቭ ከም ንሪኦ። ሕዚ ከዓ ናብ ማጨለት ተኸይዱ ከዓ ሰየ ንብል ኩላትና ዕልል ክንብል ኢና ኣሕዋት ተዘጋጅዉ ማለት እዩ። እስኪ ደሓን ሕዚ ከዓ ኣፌ ሰኣን ሸሞንተ ንቡር ሓሊፋቶ ይብለና ኣሎ። ያው 50 ፑሽ ኣፕ ውፃእ እሞ መፅባዓ እታ ፍልጥቲ ዝኾነት መፅባዓ እዩ ተመፅቢዕሉ ነይሩ። ኣብ ክንደይ ከም ዝበፅሕ ከመይ ከም ዝኾነ እስኪ ንርኣዮ። ብእውነት 50 ፑሽ ኣፕ ተወፂኻያ ኩነታት ኣብቂዓ ኣላ። ኣብዚኣ ንኽትም 50 ፑሽ ኣፕ ተወፂኣ ዲኻ? እሞ 50 ፑሽ ኣፕ ተወፂአ ብሓንሳብ እየ ክትምርዓው ዶ? ድሕሪ ስራ ኣብዚ 700 ገለን ቃል ንኣትወልካ ፀገም። እሞ በቃ ትምርዓው ተኾንካ 50 ክወፃ። ትኽክል ብለካ ኣለኹ። ሓንቲ ከውደርካ ትወፅኣ ኢኻ። እኮ፣ ሕራይ፣ በቃ ጸሎት ግበሩለይ ኩልኹም፣ ጸሎት ግበሩ። 50 እያ ደላ ውዕል፣ ኣፊ ሓወይ። እሞ 50፣ 50 ደሓን፣ 50። ረእይዋ እዞም መንእሰያት፣ ኩሎም ክገብር ጸኒሐ ግን ደሓን። ቁጸሩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ 17፣ 18፣ 19፣ 20፣ 21፣ 24፣ 25፣ 26፣ 31፣ 32፣ 33፣ 34፣ 35፣ 36፣ 37፣ 38፣ 39፣ 40፣ 41። ፈሪሓ፣ ፈሪሓ ዝሓፍትና። መፅባዓ ከይትኸፍል ፈሪሓ ትርእይዋ ኣለኹም ኣሕዋት። ዋይ ኣይረኸብ። ኣይረኸብ። ዋይ ዋይ ኣነስ ኣነ ተቓሊስካ ብእውነት ናይ ብሓቂ ተቓሊስካ ገለ ዓይነት ቃልሲ በቃ ከምዚኣ ቃልሲ እንደ ርእየ ዘይፈልጥ ኣብ ህይወተይ። ወይ ወይ ርሕቕ በልለይ። 10 እዩ ክበፅሕ እውን ኢለስ ኣይሓሰብኩን ነይረ። ኣፌ ሓውና ግን ካብቲ ዝተፀበኽዎ ብላዕሊ ኣብ 42 እዩ ወዲቑ፣ ሸሞንተ እየን ቀሪየንኦ ነይረን። ያው እቲ ዝደልዮ ንክረክብ ማለት እዩ። ሰኣን ሸሞንተ እየን፣ እዚ መፅባዓ እዚ የምሊጥዎ ዘሎ ኣሕዋት ማለት እዩ። ብጣዕሚ ዝገርም። ኣነ ግን ጸሎት እናገበርኩሉ እየ ጸኒሐ። 50ስ ይመልአ እንደኾነ ይኸውን ኣፌ። እዚ ኩሉ ዓመታት ተሸጊሩ እዩ እሞ ሎማዓንቲ ክወግሐሉ ይኾን ኢና ኢልና ጸሎት ገይርናሉ ነይርና፣ ግን ኣይተሳኽዐን ኣሕዋት። እንታይ ክግበር ኮይኑ? ኣይረኸብ ኢልዋ እዩ ንሱ እውን በቃ ተስፋ ቆሪጹ። እሞ ኣሕዋት ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመቺኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።